በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እቲ ኣብ ሰሜን ክፋል ኢትዮጵያ ኩናት ክለዓል እዩ ዝተባሃለ ትንቢት እንሆ ተጀሚሩ እዩ። ናይ ገዳማውያን ኣቦታትና ትንቢት እንዳተፈጸመ ዶ ይኮነን? ንሕናኸ ከምቲ ዝበሉናን ዝነገሩናን ብንስሓ ተዳሊና ዲና? ኣብዚ ሕጂ እዋን እቲ ዝስማዓን ዝርአን ዜናታት ዝሕጉስ ኣይኮነን። በዚ ሰዓት ኩሉ ኦርቶዶክሳዊ ብንስሓ ተሓፂቡ ንኽጸንሕ ናይ ኣቦታትና ጻውዒት እዩ። ሰላም ይሃሉ ተስፋና እውን ይብዛሕ። ኣብ መላእ ዓለም ኮይንኩም ነዚ መንፈሳዊ ቻናልና እትከታተሉ ዘለኹም ኣብ ርሑቕን ቀረባን ዘለኹም ኣሕዋትና ከመይ ቀኒኹም? ኣሜን። ናይ ኣምላኽና ቅዱስ እግዚአብሔር ስሙ ብኣና ብድኹማት ፍጥረቱ ዝኸበረን ዝተመስገነን ይኹን። ዓመ ከምዚ ሕጂ እዋን ሕዳር ናይ ኣባ ዘወንጌል ዝተነበይዎ ትንቢት ምስ ኣቕረብናልኩም ሰሚዕና ዘላገጽና፣ ገሊና እውን በቲ ትንቢት ዝቐለድና፣ ገሊና እውን ንግዚኡ ፈሪሕና ናብ ንስሓ ተመሊስና፣ ቅሩብ ጸኒሕና ግን ረሳዕናዮ። ነቲ ትንቢት ተለማሚድናዮ ናብቲ ዝነበርናዮ ዳንኬራ ዓለም ተመለስና። ገሊና እውን በቲ ቃል ጸኒዕና ክሳብ ሕጂ ምስ ነብሲ ኣባትና እንዳተራኸብና ከም ብዝሒ ስራሕና ዘይኮነስ ከም ብዝሒ ምሕረቱ ንጓዓዝ ኣለና። ግን እቲ ትንቢት ካብ ምፍጻም ኣይተረፈን። እንዳረኣና ከም ዘይረኣና፣ እንዳሰማዕና ከም ዘይሰማዕና ክንከውን ተዘደሊና እምበር እቲ ንሪኦን ንሰምዖን ሓቅን ግን ክንክሕዱ ኣይንኽእልን። ነዚ ቪድዮ ፖስት ካብ ዝበልናዮ ክሳብዛ ሰዓት እዚኣ ብኣባ ዘወንጌል ዝተነግሩ ትንቢታት ኩለን በብሓደ ክፍጸሙ ንርኤን ኣለና። እዚ ድማ ዘስተውዕል ልቦና ንዘለዎ ሰብ ግሁድ ሓቂ እዩ። ካብቲ ብኣባ ዘወንጌል ዝተነግሩ ትንቢታት ዝተረፋ እተን ዘፍርሓ ክልተ ትንቢታት ጥራየን። እሰን ድማ ሕድሕድ ውግእ ጥሜት እየን። ቅድሚኡ ግን እተን ከየስተውዓልናየን ዝተፈጸማ ክውን ዝኾና ትንቢታት ከነዘኻኽረኩም። ኣብተን ኣብ ጫፍ ዘለዋ ዓድታት ብዝሒ ሬሳታት ክረኣየን ኢሎም ነይሮም። ኮይኑ ድማ ብዙሓት ኣሕዋትና ኦርቶዶክሳውያን ብምዃኖም ጥራይ ቤቶም ንብረቶም ባዲሙ፣ ቤተ ክርስቲያን ኣቃጺሎም፣ ንነብሶም ድማ ብዘስካሕክሕ ቅትለት ካብ ቆልዓ ክሳብ ሰበይቲ ኣረጋውያን ከይተረፉ ተሓሪዶምን ተቐቲሎምን እዮም። ክሳብ ትማሊ ኣብ ወለጋ 257 ኦርቶዶክሳውያን ብምዃኖም ጥራይ ተሓሪዶምን ተቐቲሎምን እዮም። በዚ እውን ብዙሓት ናይ ቤተ ክርስቲያን ኣገልገልቲ ኣሕዋትና ስኢና ኢና። ብዙሓት እውን ንብረቶምን ገንዘቦምን ገዲፎም ተሰዲዶም እዮም። መድሃኒት ዘይብሉ ሕማም ክመጽእ ኢሎም ነይሮም። ኮሮና ንኹሉ ዓለም ዘጨነቐ ንሓያላን ሃገራት ዘንበርከኸ ዘጨንቕ ሕማም መጸና። ጾመ ኣርባዓ እውን ዘይጽወመሉ ግዜ ክመጽእ ኢሎም ነይሮም። ኣሚ ብሰንኪ ኮረና ጾመ ኣርባዓ ኣይተጾመን። ስግደት እውን ሁላትና ኣብ ገዛና ኢና ሰጊድና። ሕጂ እውን ካብዚ ኃጢአትና ስለ ዘይተመለስና እዚ ሕማም እዚ ኣብ ምድጋሱ ገጹ ከም ዝኾነ ብዙሓት ሃገራት ይሕብሩ ኣለዉ። ንስሓኹም ዝቕበሉ ካህናት ከይትረኽቡ ትኽእሉ ኢኹም ኢሎም ነይሮም። ብሰንኪ ኮረና ቤተ ክርስቲያን ተዓጺው ምእመናን ነብሲ ኣባትና ከይንረክብ መስቀል ተሳሊምና ከይንባረኽ በብሰሙን ንስሓ ከይንኣቱ ገይሩና እዩ። እዚ ነገር እዚ ሕጂ እውን ዓለምና ናብ ኣምላኽና እግዚኣብሔር ስለ ዘይተመልሰት እቲ ሕማም ድሮ ንኻልኣይ ግዜ ደጊሱ ከም ዘሎ ብዙሓት ሃገራት ይሕብር ኣለዋ። ብዙሓት እውን በዚ ክፉእ ሕማም ከም ቆጽሊ ረጊፎም እዮም። ዓለምና ግን ዓይነ ልቦናኣ ከፊታ ናብ እግዚኣብሔር ክትምለስ ኣይከኣለትን። ሕጂ ዝተረፋ እተን ዘጨነቓ ክልተ ትንቢታት እየን። ደቂ ሓደ ኣቦን ኣደን ኮይኖም እንከለዎ ንሕድሕዶም ኩናት ኣውጆም ኣለዉ። እዚ ድማ ለንቀነ ዝጀመረ ኩናት
ንኹላትና ድቃት ዝኸልአና ነገር እዩ። ኩናት ዘስዕቦ ድማ ጥፍኣትን ሕልቂትን እዩ። እቲ ኻልኣይ ድማ ጥሜት እዩ። ኣባ ዘወንጌል ነዚ ትንቢት እዚ ተናገሮም ካብ ዝዓርፍሉ ሰዓትን ግዜን ጀሚሩ ኣብ ቀርኒ ኣፍሪቃ ብዕስሊ ኣንበጣ 2 ግዜ ንውቃዕ ኣለና። እዚ ድማ ጥሜት እዩ ዘስዕብ። ሓረስታይ ዝሓረሶ እተቱ ተዘይኣኪቡ ቆፍኡ እንተዘይመሊኡ ኣብ ሃገርን ህዝብን ሕፅረት እኽሊ እዩ ዘጋጥም። እዚ ማለት ድማ ጥሜት ከኣትዩ በዝውን ብዙሓት ሰባት ክጉድኡ እዮም። ኣባ ዘወንጌል ኣብ ትንቢቶም ክፉእ ጥሜት ኢትዮጵያን ኤርትራን ክመጽእ እዩ። ዝብላዕን ዝስተን ካብ ምድሪ ክጠፍእ እዩ። ካብ ኩናት ዝተረፈ ህዝቢ ብጥሜት ክሳቕ እዩ። ብስደት ምኽንያት ዓብይ ጾም ዘይጽወመሉ ግዜ ክመጽእ እዩ። ብጥሜት ግዜ ግና ዝተወሰና ናይ መትረፊ ገዳማት ኣለዋ። ሰብ ዝተርፈለን ገዳማት ኣድባራት ኣለዋ። ታቦተ ኢየሱስ ዘለዎ ገዳማትን ኣድባራትን ብምሉኡ ሰብ ከድሕና እየን። ብግዜ ክሳብ ሕጂ ዕፅዋት ዝኾና ጣሻ ገዳማት ክኽፈት እዮም። ዝተረፉ ኢትዮጵያውያንን ኤርትራውያንን በዚአን ክጥለል እዮም። ካብ ሕጂ እውን ዘይነቅጽ እኽሊ ኣዳልዉ። ብቕልጡፍ ንስሓ ኣቲና ዝተኣዘዝናዮ ቐኖና ንፈጽም። ዜጋታት ዕለት ብዕለት ክሕረድ እዮም። ሓለፍቲ ይበዝሑ ኣዛዝ እምበር ተኣዛዚ ኣይረከብን። ኩሉ መራሒ ኩሉ ኣዛዚ ይኸውን። ፍትሕን ሕግን ስፍርኦም ምርምማስ ይመጽእ። ንሕዞን ንጭብጦን ይጠፍኣና። ከሳሲ ሰማዒ ይስእን። ወተሃደራት ጸገምን ሽግርን የጋጥሞም። ዜጋታት ብኣመራርጻ ይጻልኡ። ናይ ደገን ናይ ውሽጢ ሓይልታት መእተው ቀዳዲ ረኽቡን የግፍዑን። በርባዕተ መዓዝን ኢትዮጵያን ኤርትራን ክውረራየን ሰላም ንምኽባር ብዝብል ብኽልተ ሃገራን ዝምርሑ ናይ ሙስሊም ሃገራት ብኢትዮጵያን ኤርትራን ምድሪ እሳት ክኸዕውዮም ብዓሰብ ወደብን ብፍሉያት ዝኾኑ ቦታ ብዝጥዕሞም ቦታታት ብመሳርሒ ኩናት ኣብ ኢትዮጵያን ኤርትራን ከም በረድ ክዘንብ እዩ። ብዙሕ ውግእ ክኸውን እዩ። ኦርቶዶክሳውያን በብዘለዎ ቦታ ከም ከብቲ ክሕረድ እዮም። ኢትዮጵያን ኤርትራን ምድረን ብደም ክጭቅዋየን ናይ ኩናት ደም ኣብ ምድሪ ብዙሕ ክፈስስ እዩ። ድሕሪ እዚ ኩናት ናይ ኣሕዛብ ንጉስ ክነብሩ ንቤተ ክርስቲያንን ንምእመናንን ሰናይ ነገር ኣይረኽቡን። ብዙሓት ሰባት በቲ ዝወፅዎ ከይተመልሱ ክተርፍ እዮም። ፍትሒ እውን ኣይረኽቡን። ኣብዚ ዘመን መብዛሕትኦም ኣብ ጫፍ ዘለዉ ክርስቲያናት መኸራ ክረኽቡ እዮም። ደሞም ክፈስስ እዩ። ሰማዕትነት እውን ክቕበሉን ዓብ ክብሪ እውን ክረኽቡ እዮም። ከም ሰማዕትነት እውን ክሕሰበሎም እዩ። መብዛሕትኦም መንእስያት ነዚ ክብሪ ክካፈሉ እዮም። ከም ቅዱስ መርቆሪዎስን ከም ቅዱስ ጊዮርጊስ ሰማዕትን ክቁጸረሎም እዩ። ኩሉ ነገር ክኸብር እዩ። ጥሜትን ፌራ ዝኸፍአ ክኸውን እዩ። ንኤችኣይቪ ሕማም ዘንዕቕ ሕማም ክመጽእ እዩ። ምኽንያቱም ናይ ኤችኣይቪ ሕማም ንንስሓ ግዜ ይሕብ እዩ። እዚ ዝመጽእ መቕዘፍቲ ግና ድንገተኛ እዩ። ንንስሓ ግዜ ዘይህብ ብቕልጡፍ ዝቐትል ሕማም ከይኮነ ኣይተርፍን። እቲ ዝነገሰ ናይ ኣሕዛብ መንግስቲ ንዓለም መንግስታት ዘሸብር ክኸውን እዩ። ሰላም ከይሃለዎ ብዛዕባ ሰላም ክዛረብ፣ ፍርዲ ዘጎድል፣ ንድኻታት ዝብድል፣ ፍቕሪ ኣብ ዘይብሉ ብዛዕባ ፍቕሪ ዝሰብኽ፣ ብኣንደበቱ ዘታልል ነገር ግን ስለቶም ዝተመርጹ ቅዱሳንን ጸሎቶምን ምልጆምን ዕድሚኡ ሓጺር ክኸውን እዩ። እዚ ግድን ክኸውን እዩ። ድሕሪ ዝኹሉ መኸራ እቲ ገዛኢ ንጉስ ብዘመነ ልውቃስ ክመጽእ እዩ። ብሰላምን ፍቕርን ን40 ዓመታት ክገዝእ እዩ። ስሙ እውን ቴድሮስ እዩ። ንግስንኡ እውን ካብ ምብራቕ ኢትዮጵያ ካብ ኤረር ከም ዝኾነ ይንገር። በዚ ዘመን ናብዘን ክልተ ሃገራት ብዙሓት ተሰዲዶም ክመጽኦም በዚ ግዜ ቁራስ ጣይታ ንስድራ ቤት ክተጽግባያ ዝብእን ኣድግን ብሓባር ክውዕሉን ብሓንሳብ ክሓድሩን እዮም። እቲ ህዝቢ እውን ክጸግብ እዩ። በዚ ግዜ ኣይኮነን ናይ ሰብ ናይ ዕንጨይቲ ጎባጥ ኣይክህሉን እዩ። በዚ ዘመን ኤርትራን ኢትዮጵያን
ብሰላምን ብፍቕርን ክነብራ ሓድነት እውን ክህልወን እዩ። በዚ ዘመን ዝለዓሉ ጳጳሳት ኣዝዮም ዝበቕዑ ገቢረ ተኣምር ዝገብሩ ይኾኑ። ኣብዘን ሃገራት በረከትን ጽጋብን ይኸውን። ካብ ካልኦት ሃገራት ተፈልየን ናይ ጽጋብን በረኸት ሃገራት ክኾናየን። ናይ ካልኦት ሃገራት ስደተኛታት እውን ክመጹን ንስደተኛታት መዕቆቢ ክኾናየን። ኤርትራን ኢትዮጵያን ፍጹም ሰላም ክገብራየን። እዞም ክልተ ሃገራት ሕውነቶም ሓዲሶም ብሰላም ክነብርዮም። በዚ ዘመን ዝተሸሙ ፓትርያርካት ነዚ ህዝቢ ምስ ኣምላኮም እግዚአብሔር ዝዓርቁን ዝስምዑን ብዙ ጸጋ ዝተዋሃቦም ኣቦ ክኾኑ እዮም። ኣብ መላእ ኢትዮጵያን ኤርትራን እትነብሩ ደቅናን ኣሕዋትናን እንሆ ብቅዱሳን ኣቦታት ዝተነግረ ክፍጸም ግድ እዩ። ብድሓር ግዜ ኣይሰማዕናን ኣይረኣናን ከይትብሉ ቅድሚ መኸራ ምምጽኡ ካብ ብዙሕ በውሕዱ ኣቐዲምና መልእኽቲ በቦታት ተነጊሩ እዩ። እዚ መልእኽቲ እዚ ንመላእ ኦርቶዶክስ ተዋህዶ ንገሩን ለኣኹን ናይ ምድሓን ግዜ ሕጅያ። ብንስሓ ተመለሱ፣ ብጸሎት እንልምነሉ፣ ንቅዱሳን ኣማልዱና ኢልና ብሰላምን ብሓደ መንፈስ ክንጸሊ ጎይታ ይጽበየና እዩ ዘሎ። ብፍቕሪ ዓይነ ልቦናና የብርሃልና፣ ፍቓዱ ክኾነልና፣ ጸሎትና ንኽቕበለልና ብስቡር ልብን ንብዓትን ቀሪብና ነቲ ህያው ዝኾነ እግዚአብሔር ኣምላኽ መድኃኔ ዓለም ምሕረት ንለምኖ። በዓል ብዙሕ ምሕረት ዝኾነ ልዑል እግዚአብሔር ኣምላኽና ምዃኑ ፈሊጥና ብሓይሉ ንምድሓን ንመካህ ይቅረ በሓሊ እዩ። ንቅዱሳን ነቢያት ሐዋርያት መሰረት ምግባር ንኽንህነጽ ብኃይለ ሥላሴ ብቅድስተ ቅዱሳን ቅድስት ድንግል ማርያም ኣማላድነት ብቅዱሳን መላእክቲ ጸሎትን ተራዳኢነት ንተንስእ ኩሉ ብፈቃዱ ኣይገድፈናን እዩ እሞ ቀሪብና ንእግዚአብሔር ንለምኖ ብምዕረቱ ይጠምተና። ተነስሑ ንነሳህ ንስሓ ንእቶ እግዚአብሔር አምላክ ንሃገርናን ህዝብናን ይሓልውልና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።